እግዚአብሔር ሰማይን ምድርን አብኡ ንዘሎ ሁሉ ፍጡር ሓደ ድሕሪ ሓደ በብመዓልቱ ከም ዝፈጠሮ መጽሓፍ ቅዱስና ኣብ ዘፍጥረት ሓደ ካብ 1 ክሳብ 31 ይነግረና። ኣብ ነፍሲ ወከፍ መዓልቲ ድማ ማለት ካብታ እግዚአብሔር አሃዱ ኢሉ ፍጥረት ጀመረላ መዓልቲ ኩሉ ነገር ሓድሽን እሞ ብጣዕሚ ጽቡቕ ነገራት ከም ዝፈጠረ እቲ ቃል ይነግረና። እቲ ካብ ኣፍ እግዚአብሔር ዝወፅእ ነበረ ቃል ንነፍሲ ወከፍ መዓልቲ ናይ ባዕላ ሓድሽን ጽቡቕን ነገር እንዳሃበ እታ መዓልቲ እውን ነዛ ሓድሽ ጽቡቕ ነገር ካብ እግዚአብሔር ዝተቐበለቶ እናተቐበለትን እንዳኣንገደትን ነታ ስዒባ እትመጽእ ሓዳስ መዓልቲ ተረክብን ተመሓላልፍን ነበረት። እታ ካልእቲ መዓልቲ እውን ከምኡ ነቲ ሓድሽ ነገር ነቲ ኣዝዩ ጽቡቕ ነገር ኣብታ መዓልቲ እቲኣ ዝተፈጥረ ንዑ እንዳድነቐት ነታ እትመጽእ ሳልሰይቲ መዓልቲ ተመሓላልፈላ ነበረት። መጽሓፍ ቅዱስና ክነግረና ከሎ ፍጥረት ኩሉ በብመዓልቱ እንዳተፈጥረ ምሸት ኮነ ብግሓት እውን ኮነ ቀዳመይቲ መዓልቲ ይብለና። ካልእቲ መዓልቲ እቲ ሓድሽ ካብ እግዚአብሔር ዝተዋሃበቶ ጽቡቕ ነገር ፍጥረት ምስ ተቐበለ ድማ ምሸት ኮነ ብግሓት እውን ኮነ ካልእቲ መዓልቲ ከምኡ እንዳበለ ክሳዕ መወዳእታ ምሸት ኮነ ብግሓት እውን ኮነ ሻድሽይቲ መዓልቲ እንዳበለ ፍጥረት ኣብ 6 መዓልቲ ተወድአ። ኣምላኽ ከዓ ነቲ ዝገበሮ ማለት ነቲ ዝፈጥሮ ዘበለ ኩሉ ኣዝዩ ጽቡቕ ከም ዝኾነ ረኣየ ይብለና ትጽሑፍ። ኩሉ ድማ ጽቡቕ ኮነ። መዓልቲ ድሕሪ መዓልቲ ሰሙን ድሕሪ ሰሙን ከምኡ እንዳበለ ኣዋርሕ ዓመታት ዘመናት እንዳበለ እንዳኸደን ከሎ ግን ሓንቲ መዓልቲ በቲ እኩይ ጸላእ ኩሉ ሰናያት ዝኾነ ዲያብሎስ ሰባት ገዛእ ርእሶም ብምትላል ሞት ዝበሃል ነገር ናብ ዓለም ኣተወ። እተን ሓድሽን ጽቡቕን ዘእንግዳ ዘመሓላልፋ ዝነበራ ጽቡቓት መዓልታት ድማ ብሰንኪ ኃጢአት ሞት ከመሓላልፋ ሞት ከእንግዳ ተገደዳ። እቲ ብሰንኪ ኃጢአት ዘውዲ ደፊኡ ዝነገሰ ሞት ሓይሉ ኣብ ደቂ ሰባት ብምርኣይ ቅልጽሙ ድማ ኣብ ደቂ ሰባት ብምርኣይ መመሊሱ ዝፋኑ ኣደልደለ። ኣዝዮም ብዙሓት ብሓይሎም ኣዝዮም ዘገርሙ ናይ ምድርና ጀጋኑ ኣብ ቅድሚ ሞት ጎፍ ንጎፍ ኣብ ዝተረኸበሉ እዋን ግና ከም ስምዒ ክመኩን ከም ትክውን ክሃፉን ተረኣዩ። ነገሳት፣ ፈላጣት፣ ሃብታማት፣ ለባማት ኩሎም ብሞት ተሳዒሮም ፈጺሞም ከም ዘይነበሩ ኾኑ። እንተኾነ ግና ታሪኽ ናይ ሞት በዚ ጅግንነት እዚ ኣይተዛዘመን። ሓንቲ መዓልቲ እቲ ፍጡራት ዘበለ ኩሎም ክምክትዎ ዘይከኣሉ ሞት ኣዝዩ ሓያል ዝኾነ ሞት ንዕኡ ፊት ንፊት ንምግጣም ካብ ሰማያት ክብሩ ብምግዳፍ እቲ መርሖ ሞትን ሲኦልን ኣብ ኢዱ ዝሓዘ ወዲ ኣምላኽ ኢየሱስ ክርስቶስ ኣብ ምድሪ ተገልጸ። ስለዚ ንስኻ ሸኸንኡ ክትነክስ ኢኻ፣ ንሱ ድማ ርእስኻ ክጭፍለቕ እዩ።
استبهللو من موت رئيسه خطفلا قد النبره نتوم بسنسلة موتن حتياتن تعاتيتو من تأسيرو من زنبرو نسو حارنت أوجلهم نسو نبعلو مويتو نموت كنا بحايلو نبلحو نحوارو سعرو لومي أب عالمنا بزح زعينتو قلولاو ببزح زعينتو حمامات مال علاء كالي بزح زعنو نقرات عالم أبتحالفل زل أوبان موتن هيوتن حرية لك سبادو ولا صحفتو زبيلك انت زعباتات جيلك لنا ما يقدن يخون انبر እግዚአብሔር አምላኽና አማጺ ይኮነን ወይ ውልቀ መላኺ ይኮነን አእምሮ ወይ ሕልና ብምፍጣር ፈቃድ ሃቦም እዚ ፈቃድ ድማ ሕርያኦም ሞት ወይስ ህይወት ክገብሩን ከለልዩን ክውስኑን ኣኽኢልዎም ከም ንሪኦ ቅልውላው ናይ ዓለምና እናገለለ እዩ ዝኸይድ ዘሎ زاجيت أسماتو إن آية أبزن زحلفة كلت عمتات حنسب كوفيد 19 كورونا فيروس حنسب ما دلتا حجر ما أميكرون صباح دما ندعي انتي كم زمتساي فلتنان برقص سجن عالمنا أننا قددتن كالإحماماتن ندامسن كم زخيد أزيو فلت نجاري أبزقوان زي أبزن كلتا عمت لعلي كلتا 281 مليون أب عالمنا كحمون كلو حموش شنت 4 مليون دما اتي موت زبهال وسيدوهم حجون أفو خفيثو موت كوحت حنفنف كم بالعدي وعلن جن نمن يخوحت نمن يخوسد برقص نتوم حرياهم نتي نموت سعره مرحموتن هيوتن دما أبيدو زحازة ود أملاخ زي قبرو كلهم كوحت أمو خانو الزيرو كم صحي زدم أن حكني انتس تنبغيتا زأمنو ولاكوا اتخلو حكم الناس تقلبوا متنقع مالت بسب مويا تعنا زوابة كمدحانيت موساد قبو كتابت مالت فاكسين موساد أب أفكا مشفن أف ويدما ماس مقبار محبراوي مفنتات مالت سوشيال ديستانسن محلاو كله تنقاطات كقبر أزي قبوكوا انتو خاني أزي موت زبحال ناي سقام نفس مفللاي قنا نتوم حريقهم قويتاز قبروس مساللي هو مسالل النام نيزال عالم هيوتي هو موت قدوسان كبريو اتي بتمدحنينا زفصمو ناي مسقل سراح وموت ابيالو حيلها انت سيقولك ابيالو بالحخا موت بعوت توحته زبل هي والنزل السلو اقاطاني هو هي والنت نايتي موت بعوت توحت زبل هي وقال نزي درايا صلو موتي كلهم دقيسهم زلو احواتنا دما كلهم مغلاغلتنا ابوتاتنا اديتاتنا اعرخ محازوتنا ابو ابلعلي كنرخبو مينا اغلغلتنا دما ابو كنقصلو إنا تيقال أملاخنا زبلنا قدما يتسولين كأربعة عشرة شدشته نحنا دما زوم كساع مساعد قويتا بيوت انخاء نتوم زمتو كتو كم زين قدمهم بقال قويتا ننقربكم اللونا كمي
ጎይታ ባዕሉ ብብርቱዕ ቃል ትእዛዝን ብድምፂ ሊቀ መላእክትን ብመለኸት ኣምላኽን ካብ ሰማይ ክወርድ እዩ እቶም ብክርስቶስ ኣሚኖም ዝሞቱ ከዓ ቅድም ንሳቶም ክትንስኡ እዮም ብድሕሪ ዝግና ንሕና ነዞም ብህይወት እንጸንሕ ንጎይታ ኣብ ኣየር ክንቅበሎ ኢና ምስኣቶም ሓቢርና ድማ ብደመና ንላዕሊ ክንለዓል ኢና ንሓዋሩ ድማ ምስ ጎይታ ክንነብር ኢና አሜን ኢየሱስ ክርስቶስ ነዓ ማራናታ